ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሓደ ካብ መንግስታውያን ማዕከናት ዜና ኢትዮጵያ ብዛዕባ ባህጊ ባሕሪ ኢትዮጵያ ኣመልኪቱ ዘርጊሕዎ ዘሎ መግለጺ ናይ ሓደ ኣብ ግዜ ስርዓት ደርግ ኣባል ሓይሊ ባሕሪ ነበር ኣብ ኤርትራ ኣብ ዞባ ዓንሰባ ሽጋራን ትንባኾን ንምእጋድ ንጥፈታት ይካየድ ምህላው ምግላጹ፣ ኡጋንዳ ንግብረ ሰዶማውያን ዝቐጽዕ ሕገ ድሕሪ ምጽዳቓ ብኣሜሪካ ተወሲደላ ዘሎ ስጉምትን ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፈ ወርሒ ጥቅምቲ ሃገሩ ባሕሪ ናይ ምውናን ባህጊ ዘለዋ ኣመልኪቱ ንባይቶ ሃገሩ መግለጺ ካብ ዝህብ ኣትሒዙ ብዝተፈላለያ መንግስታውያን ማዕከናት ናይቲ ሃገር ብዛዕባ ኢትዮጵያ ባሕሪ ናይ ምውናን ዘለዋ ድሌት ብዝምልከት ትንታነታትን ዜናታትን ስራሕ ዘሎ ኮይኑ፣ ሕጂ ድማ ኣብ መንግስታዊ ማዕከን ዜና ኢቢሲ ፈረደ ፍትሃ ነገስት ዝተባህለ ኣብ ግዜ ስርዓት ደርግ ኤርትራ ኣብ ትሕቲ ጎበጣ ኣብ ዝነበረትሉ እዋን ኣባል ሓይሊ ባሕሪ ኢትዮጵያ ዝነበረ ኢትዮጵያ ደጊሙ ናይ ባሕሪ ወደባት ኣፍ ደገ ክህልዋ ናይ ልኡላውነት ሕቶ እዩ። ነዚ ዘይምግባር ድማ ንኢትዮጵያ ናይ ህላውነት ሓደጋ እዩ ክብል ተዛሪቡ። ኣብ ዝሓለፈ ቀረባ መዓልታት ኣብ ማዕከን ዜና ቢቢሲ ሓደ ኣሌክስ ደዋል ዝበሃል ተንታኒ ባህጊ ባሕሪ ናይ ኣብይ ኣሕመድ ኣብቲ ዞባ ወጥሪ ክፈጥር ከም ዝኽእልን ምስ ኤርትራ ድማ ናብ ኲናት ከምርሕ ከም ዝኽእል ድሕሪ ምግላጹ፣ እዚ ሕጂ ኣባል ስርዓት ደርግ ዝነበረ ብዛዕባ ባሕሪ ዝበሎ ኣመልኪታ መግለጺ ዘርጊሓ ዘላ ኢቢሲ እትበሃል መንግስታዊት ማዕከን ነቲ ተንታኒ ኣብ መንጎ ኤርትራን ኢትዮጵያን ኲናት ክህሉ የጓሃህር ኣሎ ብምባል ክትከሶ ከም ዘይጸንሐት እያ። ሕጂ እዚ ኣባል ስርዓት ደርግ ዝነበረ ኢትዮጵያ ባሕሪ ክትመልስ ኣለዋ ክብል ዝሃቦ መግለጺ ዘርጊሓ ዘላ። እዚ ፈረደ ፍትሃ ነገስት ዝተባህለ ኣባል ሓይሊ ባሕሪ ኢትዮጵያ ነበር ኣብቲ ኣብዛ መንግስታዊት ማዕከን ብዛዕባ ባሕሪ ኣመልኪቱ ሂብዎ ዘሎ መግለጺ፣ ኢትዮጵያ ብቐጥታ ናብ ካልእ ዓለም ክትበጽሓሉ እትኽእል ወደባትን መስመራት ማይን እንተወኒና ካብ ጽግዕተኛ ምዃን ናጻ ክትከውን እያ ክብል እንከሎ፣ እቲ ሃገር ኣብዚ እዋን ንክራይ ወደብ ቢልዮናት ዶላራት ትኸፍል ከም ዘላ፣ እዚ ወጻኢታት ከኣ ኣብ ክንድኡ ናይ ስራሕ ዕድላት ንምፍጣር ኣብ ወፍሪ ምወዓለ ነይሩ ድሕሪ ምባል፣ ወደባት ብርግጽ ሚልዮናት ስራሕ ኣልቦ ዜጋታት ስራሕ ናይ ምሃብ ዕድል ኣለዎ። ልዕሊ 10 ክሳብ 15 ሚእታዊት ደለይቲ ስራሕ ስራሕ ናይ ምርካብ ተኽእሎ ከም ዝህልዎም ክገብር እዩ ክብል ተዛሪቡ። እዚ ኣብ ግዜ ስርዓት ደርግ ኣባል ሓይሊ ባሕሪ ዝነበረ ኣብዚ ሕጂ ሂብዎ ዘሎ መግለጺ፣ ኢትዮጵያ ወደብ ከፊላ ዘይኮነ ዋንነታ ብዝገበረቶ መልክዕ ክትጥቀመሉ ዝድገፍ ቃላት እዩ ከውጽእ ተሰሚዑ ዘሎ። ንሱ ወሲኹ ወደባት ኣብ ዓለም ለኻዊ ንግዲ ክጻወትኦ ዝኽእላ መተካእታ ዘይብሉ ተራ ከዘኻኽር እንከሎ፣ ኢትዮጵያ ወደብ ክህልዋ ድማ ኩሎም ርትዓውያን እዮም ዝበለቶም ኣገባባት ክትጥቀም ክጽውዕ እንከሎ፣ ነቶም ነዚ ዝቃወሙ ናይ ኢትዮጵያ ፖለቲከኛታት ብምንጻግ ድማ ክሳብ ቀረባ እዋን ብዛዕባ ምስ ወደባት ዝተኣሳሰሩ ሕቶታት ምልዓል ዳርጋ ክልኩል እዩ ነይሩ። ነቲ ጉዳይ ዘልዓልዎ ድማ ኣንጻር ኢትዮጵያ ኢኹም ተባሂሎም ተኸሲሶም ብዙሕ እውን ተበዲሎም እዮም ብምባል፣ ንኢትዮጵያ ኣፍ ደገ ባሕሪ ምውናን ናይ ልኡላውነት ጉዳይን ንሱ ዘይምግባር ድማ ናይ ህላውነት ሓደጋ እዩ ክብል ተዛሪቡ ኣሎ። እዛ ማዕከን ግና ናይዚ ኣባል ስርዓት ደርግ ዝነበረ ቃላት ጥራይ ዘይኮነ፣ ካልእ ምስ ባሕሪ ብዝተሓሓዝ ኣብ ዝሓለፉ ሰሙናት ብተደጋጋሚ ጸብጻባትን ትንታነታትን ክትዝርግሕ ዝተራእየት ኮይና፣ ስለምንታይን ብመሬት ዝተኸባ ሃገራት ኣብ ዓለም ለኻዊ ንግዲ ንምውህሃድ ርኡይ ብድሆታት ዘጋጥመን ብዝብል ኣርእስቲ ብቪድዮ መልክዕ ዝተዳለወ ሓደ ንባሕሪ ዝምልከት ትንታነ እውን ሎሚ ክትዝርግሕ ተራእያ ኣላ። ኣብ ዝሓለፉ ዓመታት ፖለቲከኛታት ኢትዮጵያ ኣብ ዝተፈላለዩ እዋናት ንጉዳይ ባሕሪ ኣመልኪቶም ድሕሪ ማዕጾ ዝተፈላለዩ ሓሳባት የቕርቡ ምንባሮም ዝግለጽ ኮይኑ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ግን ነቲ ጉዳይ ዝሓለፈ ወርሒ ጥቅምቲ ዕላዊ ክገብሮ እዩ ተራእዩ ነይሩ። ኣብዚ ቀረባ እዋን ከኣ ኢትዮጵያ ሓይሊ ባሕሪ ብምቋም ርእሱ ዝኸኣለ ክንፊ ሰራዊት ኢትዮጵያ ከም ዝኸውን ምግባራ እውን ንኤርትራ እትርከበን ጎረባብቲ ሃገራት ስክፍታ ፈጢሩ ምጽንሑ ይፍለጥ። ዝሓለፈ ርብዒ ክፍለ ዘመን ወደብ ጅቡቲ ቀንዲ ንግዳዊ ኣፍ ደገ ባሕሪ ኢትዮጵያ ብምዃን ካብን ናብን ኢትዮጵያ ዝግበር ንግዳዊ ልውውጥ ከእንግድ ጸኒሑ እዩ። ይኹን እምበር ኢትዮጵያ ንኣገልግሎት ወደብ ጅቡቲ እትኸፍሎ ልዑል መጠን ገንዘብ ዓብዪ ጸቕጢ ፈጢሩላ ምህላው እዩ ዝግለጽ። ኡጋንዳ ሓደ ዓይነት ጾታ ኣብ ልዕሊ ዘለዎም መጻምድቲ ናይ ሕልፈት ማእሰርትን ሞትን ዝርከቦ መቕጻዕትታት ብምውሳና፣ ኣሜሪካ ትሑት ኣታዊ ንዘለወን ሃገራት ኣፍሪቃ ካብ ቀረጽ ናጻ ዝኾነ ንግዲ ከካይዳ ካብ ዝፈቅድ ውዕል ኣጋዋ ሰሪዛታ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብ ዘሕለፎ ትእዛዝ፣ ኡጋንዳ እትርከበን ሰለስተ ሃገራት ካብቲ ናጻ ናይ ንግዲ ውዕል ክእለያ ዝወሰነሉ ምኽንያት ሰብኣዊ መሰላትን ዴሞክራሲያዊ ምምሕዳርን ከም ዝጎደለን ብምውቃስ እዩ። ብፍላይ ኡጋንዳ ካብ ውዕል ኣጋዋ ክትስረዝ ዝተወሰነሉ ምኽንያት፣ ኣብ ወርሒ ወርሒ መጋቢት ብፓርላማ እታ ሃገር ዝቐረበ እማመ ናይ ሕልፈት ማእሰርትን ሞትን መቕጻዕትታትን ኣብ ልዕሊ ሓደ ዓይነት ጾታ ዘለዎም መጻምድቲ ብፕሬዚደንት ሙሴቪኒ ደገፍ ረኺቡ ኣብ ግብሪ ድሕሪ ምውዓሉ እዩ። ንውሳነታት ኡጋንዳ ክትቃወም ዝጸንሐት ኣሜሪካ በይናዊ እገዳ ኣተግቢራ ጥራይ ዘይኮነት፣ ከም ባንኪ ዓለም ንዝኣመሰላ ኣህጉራውያንን ፋይናንሳውያንን ትካላት እውን ብምጽላው ኣብ ልዕሊ እታ ኣፍሪቃዊት ሃገር ቁጠባዊ ጸቕጢ ንምፍጣር ትሰርሕ ምህላዋ ይግለጽ። ኣቐዲሙ ባንኪ ዓለም ብተመሳሳሊ ምኽንያት ንኡጋንዳ ዝህቦ ዝነበረ ምወላ ደው ከብሎ ወሲኑ እዩ። ነዚ 389 ኣባላት ፓርላማ ኡጋንዳ ምስ ባህሊ፣ እምነትን ስርዓትን ሕግን ኣነባብራ ወዲ ሰብን ዝጻረር እዩ፣ ከቢድ ገበን እዩ ዝበልዎ ምጽማድ ሓደ ዓይነት ጾታ፣ ኣሜሪካን ካልኦት ኣካላት ኣህጉራዊ ማሕበረሰብ ዓለምን ብወገኖም ከቢድ ምጥሓስ መሰል ደቂ ሰብ እናበሉ እዮም ዝቃወምዎ ዘለዉ። ኣብ ኤርትራ ዞባ ዓንሰባ ሽጋራን ትምባኾን ንምእጋድ ይስርሓሉ ምህላዉ ተገሊጹ። ኣብ ኤርትራ ኣብ ዞባ ዓንሰባ ተጠቃምነት ሽጋራን ትምባኾን ኣብ ህዝባዊ ቦታታት ንምእጋዱ ዝተሰላሰለ ንጥፈታት ንምግምጋም ድማ ብ31 ጥቅምቲ ኣብ ከረን ርክብ ተኻይዱ ከም ዘሎ ተሓቢሩ። ኣብቲ ሓለፍቲ ምምሕዳራትን ትካላት ኣገልግሎትን ናይቲ ዞባ ከምኡውን ሓለፍቲ ሃገራውያን ማሕበራትን መራሕቲ ሃይማኖትን ዝተረኽቡሉ ገምጋም፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ፣ እቲ ብሰንኪ ምትካኽ ሽጋራ ዝስዕብ ጥዕናውን ቁጠባውን ጸገማት መሰረት ገይሩ ኣብ ህዝባዊ ቦታታት ንምእጋዱ በበይኑ መንገድታት ዝተኻየደ ንጥፈታትን ተስፋ ዝህብ ምዃኑ ብምሕባር፣ እቲ ዝድለ ውጽኢት ክርከብ ግና ቀጻሊ ስራሕ ዝሓትት ምዃኑ እዩ ገሊጹ። ኣብቲ ዞባ፣ ማለት ኣብ ዞባ ዓንሰባ፣ ሽጋራን ተንባኾን ኣብ ህዝባዊ ቦታታት ንምእጋድ ንጥፈታት ኣብ ዝካየደሉ ዘሎ እዋን፣ ንቕሓት ህዝቢ ንምብራኽ ኣብ ዝተፈላለዩ ቦታታት ብዝተዋህበ ኣስተምህሮታት ርድኢት ህዝቢ እናዓመቖ ምምጽኡ ክግለጽ እንከሎ፣ በብደረጅኡ ናብቲ ዝድለ ንምብጻሕ፣ ብሕልፊ ኣብ መንእሰያት ናይ ባህሪ ለውጢ ንምምጻእ ጎስጓሳት ክሕይል ኣብ ምርድዳእ ተበጺሑ። እስራኤል ኣብ ሰሜናዊ ወሽመጥ ቃዛ መጥቃዕቲ ቅድሚ ምፍጻማ መዓልታዊ ን4 ሰዓታት ተኹሲ ደው ክተብል ምዃና ተገሊጹ። ኣሜሪካ፣ እስራኤል ኣብ ልዕሊ ሰሜናዊ ቃዛ መጥቃዕቲ ቅድሚ ምፍጻማ 4 ሰዓታት ተኹሲ ደው ክተብል ምዃና እያ ኣፍሊጣ ዘላ። ወሃቢ ቃል ዋይት ሃውስ ጆን ኪርቢ ንጋዜጠኛታት ኣብ ዝሃቦ መግለጺ፣ እስራኤል ኣብ ሰሜናዊ ወሽመጥ ቃዛ ኣብ ነፍሲ ወከፍ መዓልቲ ን4 ሰዓታት ተኹሲ ክተቋርጽ ምዃና እዩ ሓቢሩ። ንሱ ኣብ ዘረብኡ፣ እስራኤል ኣብ ውሽጢ 4 ሰዓታት መዓልታዊ ዝኾነ ይኹን ወተሃደራዊ ስርሒታት ከም ዘይትፍጽም ሓቢራትና እያ ክብል ተዛሪቡ። እዚ ከምዚ ኢሉ እንከሎ ድማ፣ ብኣሽሓት ዝቑጸሩ ፍልስጤማውያን ካብቲ ሓያል ኲናት ዝካየደሉ ዘሎ ሰሜን ወሽመጥ ቃዛ ናብ ደቡባዊ ክፋል ይጉዕዙ ምህላዎም ተሓቢሩ። እስራኤል ኣብ ሰሜናዊ ክፋል ወሽመጥ ቃዛ እትገብሮ ዘላ ሓያል መጥቃዕቲ ብመሬት፣ ኣየርን ባሕርን መሊሳ ከተሐይሎ ምዃና እያ ትገልጽ። ሰራዊት እስራኤል ብተደጋጋሚ ሲቪላውያን ካብ ሰሜን ቃዛ ናብ ደቡብ ቃዛ ንድሕነቶም ክብሉ ክጉዕዙ ብተደጋጋሚ ክላቦ እዩ ጸኒሑ። ሰራዊት እስራኤል ን6 ሰዓታት ጽርግያ ብምኽፋቱ፣ ብኣሽሓት ዝቑጸሩ ፍልስጤማውያን ካብ ሰሜናዊ ክፋል ወሽመጥ ቃዛ ናብ ደቡባዊ ክፋል ወሽመጥ ቃዛ ክጉዕዙ እዮም ተራእዮም። እቲ ውግእ ከኣ ብሓያል መልክዕ ይቕጽለሉ ኣብ ዘሎ እዋን፣ እስራኤል ድሕሪ ናይ 10 ሰዓታት ከቢድ ውግእ፣ ሰራዊታ ኣብ ሰሜናዊ ክፋል ወሽመጥ ቃዛ ዕርዲ ሓማስ ከም ዝተቖጻጸረ እዩ ኣፍሊጡ። ኣብ ተመሳሳሊ እዋን ድማ፣ ወተሃደራዊ ክንፊ ሓማስ ዝኾነ ብሪጋድ ዕዘዲን ኣልቃሳም ብዛዕባ እቲ ውግእ ኣብ ዝሃቦ መግለጺ፣ ኣብ ልዕሊ ሰራዊት እስራኤል ሓያል ጉድኣት ከም ዘውረደ እዩ ተዛሪቡ። ኣብዚ እዋን ከኣ ክልቲኦም ወገናት በብወገኖም ዓወት ኣመዝጊብና ብምባል መግለጺ ክህቡ ዝረኣዩ ዘለዉ ኮይኖም፣ ካልእ ኣካል ናይቲ እስላማዊ ጅሃድ ፍልስጤም ዝበሃል ምንቅስቓስ ዝኾነ ብሪጋድ ኣልቁዱስ ናብታ ካብ ቃዛ ኣብ ቀረባ ርሕቀት እትርከብ ከተማ ኣሽዶድ ናይ እስራኤል ሮኬታት ከም ዝተኮሰ እዩ ኣፍሊጡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።